ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ተኸታተልቲ ሲነማ ሰመረ፣ ከመይ ጸኒሕኹም? ብዛዕባ ኣብ ሻምፒዮን ኣፍሪቃ ኬንያ 2024 እትሳተፍ ሃገራዊት ጋንታ ብሽግለታ ኣመልኪተ ሒዘልኩም ቀሪበ ዘለኹ ተኽሊት ኢሳቕ ሳንዲያጎ እየ። ሰናይ ምክትታል። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ካብ ዕለት 9 ክሳብ 13 ጥቅምቲ 2024 ኣብ ሃገረ ኬንያ ከተማ ኤልዶረት ዝካየድ ውድድር ቻምፒዮን ኣፍሪካ እትሳተፍ ሃገራዊት ጋንታ ብሽግለታ ኤርትራ ዓርቢ 4 ጥቅምቲ 2024 ኣብ ሰዓታት ድሕሪ ቀትሪ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ወግዓዊ መፋነዊ ተገይሩላ። ሃገራዊት ጋንታ ኤርትራ ኣብ ናይ ዓበይቲ ብተቐዳደምቲ ሜሮን ተሾመ፣ ሄኖግ ሙሉብርሃን፣ ናታን መድሃኔ፣ ኑር ኣሕመድ ዓብደልወሃብ ክትቀውም ከላ፣ ኣብ ናይ ትሕቲ 23 ዓመት ድማ ሚልክያስ ማእከለ፣ ዳንኤል ፍጹም ብርሃን፣ ሄብሮን ብርሃነ፣ ጳውሎስ ገብረ ሚካኤል ክትስለፍ እያ። ብተቐዳደምቲ ናሆም ኤፍሬም፣ ኬቨን ተኽለማርያም፣ ዮሴፍ ኣለም፣ ሴም ኢየብ ድማ ኣብ ናይ ማእከሎት ጁኒየር ተወኪላ ኣብ ሰለስቲኡ ምድብ ብኣሰልጣኒ ዮናስ ዘካርያስ ተመሪሓ ውድድራ ከተሰላስል እያ። ብተወሳኺ ብኣሰልጣኒ ስምዖን ተኽለኣብ እትእለ ሃገራዊት ጋንታ ኤርትራ ደቂ ኣንስትዮ ድማ ንተቐዳደምቲ ኣድያም ዳዊት፣ ቅሳነት ወልደ ሚካኤል፣ ሱዛና ፍስሃየ፣ ሚለና ያፌት ኣብ ናይ ዓበይቲ፣ ኣብ ናይ ማእከሎት ጁኒየር ድማ ንተቐዳደምቲ ሚዛን ሃብተስላሴ፣ ኤልዳና በረኸት፣ ቤትኤል ኤፍሬም፣ ናርዶስ ጸጋይ ኣኽቲታ ትርከብ። ብሓፈሻ እዛ ሃገራዊት ጋንታ 20 ተቐዳደምትን ሽዱሽተ ኣለይትን ሓቒፋ እያ ተጓዒዛ ዘላ። ቻምፒዮን ኣፍሪቃ ሓደ ካብ ዝዓበዩ ውድድራት ኣፍሪቃ ኮይኑ፣ ሎሚ ዓመት መበል 20 ግዜኡ እዩ ዝእንገድ ዘሎ። ኤርትራ ከኣ ንነዊሕ ዓመታት ብዓወታ ብሒታቶ ትርከብ። ሃገራዊት ጋንታ ኤርትራ ዓርቢ 4 ጥቅምቲ 2024 ኣብ ሰዓታት ምሸት እያ ናብ ሃገረ ኬንያ ኣምሪሓ። ካብዚ ብምቕጻል ምስ ኣሰልጠንትን ተቐዳደምትን ንምድላዋቶም ኣመልኪትና ዘካየድናዮ ዕላል ናባኹም ነብሎ። ሰናይ ምክትታል። ሃለቃ ጋንታ ሃገራዊት ጋንታ ኤርትራ ሜሮን ተሸመ ንምድላው ኣመልኪቱ እውን ሓበሬታ ክበና እዩ። ሕራይ ሜሪ፣ ከመይ ቀኒ ምድላው? ብጣዕሚ ጽቡቕ፣ ብጣዕሚ ጽቡቕ ነይሩ። ዳርጋ ናብ ሰለስተ ሰሙን ገጹ ዝኸይድ ምድላዋት ጌርና፣ ሕጂ ኣብ ምብጋስ ኣለና። ብጣዕሚ ፍልይ ዝበለት ሃገራዊት ጋንታ እያ ካብተን ቅድሚ ሕጂ ዝነበራ። ምኽንያቱ መብዛሕትኦም ንኣሽቱ ተቓዳደምቲ ብምዃኖም ሓድሽ ተመክሮ እዩ። ሶ ብዓወት ክንመጽእ ድማ በዓል ሙሉእ ተስፋ እየ። እሱ እዩ። ሕራይ ሜሪ፣ ንኣሽቱ ተቐዳደምቲ ዘለዎ ሃገራዊት ጋንታ ሒዝኩም ኢኹም ትኸዱ ዘለኹም። ብፍላይ ሕጂ እቲ ውድድር እውን ካብ ናይ ቅድም ፍልይ ዝበለ፣ ዓበይቲ በይኖም፣ ኣንደር 23 በይኖም ኢኹም ክትጻወቱ። ኣብዚ ከመይ ኣሎ እቲ ምውህሃድ ወይ እቶም ዓበይቲ ትበሃሉ ሕጂ ኣርባዕተ ኢኹም ክትሳተፉ፣ ከመይ ምድላወትኹን ኣጻውትኡ ካብ ናይ ቅድሚ ሕጂ እንታይ ፍልይነት ክትረኽቡሉ ኢኹም? እወ፣ ኩሉ ግዜ ቻምፒዮን ኣፍሪቃ ማለት ኤርትራ እታ ቀንዲ ቀላሲት ናይቲ ውድድር እያ። ሕጂ እዚ ካብ ዝነበረ ውድድራት ፍልይ ዝበለ እዩ። ኣብቲ መወዳእታ ግዜ እዩ በጺሕና እቲ ናይ ፍልይነቱ ማለት እዩ። ሕጂ ቁሩብ ኣብ ኮሚታት ጸገም ኣሎ። እሱ ግን ብዘየገድስ ንሕና እቲ ድከኣለና ክንገብር ድልዋት ኢና። ወላ ኣርባዕተ ተቓዳደምቲ ኢና ኤሊት ኣለና። ራብዓይና ሕጂ ተጸንቢሩ ሄኖክ ሙሉ ብርሃን ማለት እዩ። ሕጂ ንሕና ኣብቲ ውድድር ቁሩብ ክብድ ክብለና እዩ። ምኽንያቱ ዝያዳ ተቓዳደምቲ እውን ናይ ምእታው ተኽእሎ ነይርዎ ከም ዝተረዳእኒ። ዝያዳ ብኣካላዊ ምስ ከድና ክንሪኦ ኢና እምበር፣ ግን ኣጋጣሚ ምስቲ ሃንደበት ምዃኑ እቲ ምቅያር ናይቲ ፕሮግራም፣ ሕጂ ብኣርባዕተ ኢና ንኣቱ። ኣርባዕተ ግን እንድሕር ኩሉ እቲ ከምቲ ዝገበርናዮ ልምምድ ኣብቲ ባይታ ኣውዒልናዮ፣ ርግጸኛ ክንዕወተሉ ንኽእል ኢና። ዘጠራጥር የለን። ሆፕፉሊ ድማ ንመጻኢ እቲ ናይ ኣፍሪቃ ናይ ብሽክለታ ኦርጋናይዘር ነቲ ውድድር ኣቐዲሙ ጽጹይ ዝኾነ ፕሮግራም ከቕርብ በዚ መንገዲ ንዑ ኮ ድማ በጻሒ ኣይኮነን። እዚ ክስታይ ግን ብጣዕሚ ኣሸጋሪ ናይ ክስታይ፣ ናይ ከምኡ ጸገም ኣለዎ እዚ ናይ ኣፍሪቃ ውድድራት። ሕጂ ንዑ እንተተዓርዩ ንመጻኢ እውን ነቲ ፕሮግራም ንምባል ይጥዕመካ እዩ። ሕጂ ኮሚተ ሰክረታሪ እውን ካልእ ናይቲ ታይም ትራያል ገለ መለ በቲ ዘለና ክሳይና ክንኣትዎ፣ ቁሩብ መብዛሕትኡ ግዜ ታይም ትራያል ሰብ ክርድኦ ዘለዎ ሞር ኣብ ናይ ብሽክሌታ ዕጥቂ ገለ ዝምርኮስ እዩ። ዋላ እቲ ብቕዓት ተሃለወ ኣብ ኮሚታት እንድሕር ሃጓፋት ኣለዎ ሽግራት ናይ ምምፃእ ክሳይ ኣለዎ። ሕጂ ሞር ኣብ ኮሚ ሄኖክ ሓገዝና ነይሮም እንተርእሱ ግን ንሱ ኣብ ካልእ ውድድር ናይ ኣውሮጳ ፕሮግራም ስለ ዘለዎ ናይ ጋንትኡ ኣብቲ ናይ ታይም ትራያል ክንደይ ናይ ከየርክበና ኣብቲ ናይ ሮድ ሬስ ይርክብ። ሶ ስኢታት ቁሩብ ኣብ ግምት እታ ግን ብዝተኻእለ መጠን ኣብ ዝደለና ተቓደምቲ እውን ሰናፋስ ዘይኮንና እቲ ዓቕምና ጌርና ነቲ ባንዴራ ኣብቲ ናይ ክብሪ ቦታ ክንቐምጣ በዓል ሙሉእ ተስፋ እየ። ጽቡቕ ሜሪ፣ ሕራይ ኣብ ምብጋስ ኢኹም ትሸባሸቡ ዘለኹም ግዜ ከይሕዘካ ኣብታ ከምዛ ትጠቕሳ ዘለኻ ናይ ውልቂ ኪሎ ሜትር እስኻ ኢኻ ክትሳተፍ። ቅድሚ ሕጂ እውን ነዚ ቻምፒዮን ኤርትራ፣ ቻምፒዮን ኣፍሪቃ ተዓዊትካሉ ነርካ ኢኻ። ዋላ ደኣ ምስቲ ግዜ ኣብዚ እዋን እዚ ሽዑን ሕጅን ዘለኻዮ ፍልልይ ሃልዎ እሞ ብዝተኻእለ መጠን ንምድላው ከመይ ጌርካ ኣለኻ? እዋ፣ ኣነ እቲ ምድላዋት ብዙሕ ነገር ካብቲ ሽዑ ነበረ። ዋላ ስቲል እታ ሽዑ ዝወዳደራ ነበርኩ ብሽክለታ ሕጂ ክወዳደረላ። ምስቲ ናይ ግዜ ምንዋሕ እታ ብሽክለታ እውን ኣብ ከመይ ኩነታት ኣላ ቁሩብ ኣብ ግምት ምእታው እዩ እቲ ቁሩብ ስክፍታታት ዘለኒ እምበር፣ ኣብቲ ብቕዓት ሞር ከማን ሕጂ ኣብ ጽቡቕ ክሳይ ክህሉ ኣለኹ። ጥራይ ከም ዝበልኩኻ ሞር ኣብ ናይ ታይም ትራያል ውድድር ኩሉ ግዜ ኣብ ሞር ምስ ቴክኖሎጂ ዝተኣሳሰር እዩ፣ ምስተን ብሽክለታ ምዕባለ ዝተኣሳሰር ስለ ዝኾነ ኮሚታት ስክፍታ እዩ። እዚ ግን ደሓን እዩ፣ ግዜያዊ ስለ ዝኾነ ንመጻኢ ክፍታሕ ምዃኑ እየ ድኣምን። ሶ በቃ ኣምላኽ ሓግዘና፣ ድከኣልና ጌርና ከምቲ ዝበልኩኻ ዓወት ከነምጽእ ጥርጥር የብለይ። የቐንየለይ ሜሪ፣ ሕራይ ኣብ ዓወት የራኽበና። ሕራይ ዝኸበርኩም ተኸታተልትና፣ ኣሰልጣኒ ሃገራዊት ጋንታ ደቂ ኣንስትዮ ሳይሞን ተኽለኣብ ናይ ጁኒየርን ዓበይትን ትሕቲ 23 ዓመትን ነዚ ንምድላው ቻምፒዮን ኣፍሪቃ ኣመልኪቱ ሕጂ እውን ስፍሕ ዝበለ መብርሂ ክህበና እዩ። ሕራይ ሳይሞን፣ ከመይ ነይሩ ምድላው? እዎ፣ መጀመርያ እቲ እዚ ዕድል እዚ ምሃብካ ኣዝየ ከመስግነካ እፈቱ። ምድላዋትና ንዝምልከት ከዓኒ ካብቲ ዝተዋሃበና ግዜ ማለት እዩ፣ በታ ሃገራዊ ፌደሬሽን ካብቲ ዝተዋሃበና መቓን ግዜ ነዘን ተቐዳደምቲ እዚኣተን፣ እዘን ተመሪፀን ዘለዋ ተቐዳደምቲ ጠርኒፍና ግቡእ ልምምድና ነቲ ውድድር ዝመስል ዓይነት ትሬኒንግ ተዳሊና ኣብ ጽቡቕ ኣቃውማ ኣለና። ነቲ ድመጽእ ዘሎ ውድድራት ከዓ እኹል ምድላዋት ጌርና ኣለና ይብል። ሕራይ ሳይሞን፣ ከመይ እስከ መደብኩም እስኻ ኣብ ክልቲኡ ናይ ደቂ ኣንስትዮ ኣብ ጁኒየርን ኣብ ዓበይትን ትሕቲ 23 ዓመትን ኢኻ ጠርኒፍካ ዘለኻ። እቲ ውድድር ንኣሰላልፋ ዝምልከት ኣብ ጁኒየር እስከ ክንጅምር፣ ከመይ ከመይ ተታሒዙ ዘሎ? ኣብቲ ናይ ጁኒየር ክንብል ከለና ክሮኖሜተር ኣሎ፣ ከምኡ እውን ናይ ጽርግያ ውድድር ኣሎ፣ ዝተፈላለየ ዓይነት። እስከ መን እየን ኣብ ክሮኖሜተር ዝሳተፋ? ብሓፈሻ እተን ኣርባዕተ ናይ ጁኒየር ቅድም መነ መን እየን እተን ተቐዳደምቲ? እወ፣ እተን ኣርባዕተ ተቐዳደምቲ ናይ ጁኒየር ኤልዳና በረኸት፣ ቤትኤል፣ ሱዛና፣ ናርዶስ። ንኣሰላልፈአን ብዝምልከት ድማ ኣብቲ ናይ ኢንዲቪጁዋል ታይም ትራያል ቤትኤልን ሱዛናን ክሳተፋ እየን ማለት እዩ። ኣብቲ ሮድ ሬስ ከዓኒ እተን ኣርባዕተን ተመሪፀን ዘለዋ ተቐዳደምቲ ክሳተፋ እየን ማለት እዩ። ወሳይሞን፣ ኣብዘን ጁኒየር ንብለን ዘለና ሚዛን ሃብተስላሰ፣ ጁኒየር፣ ሱዛን ኣብቲ ፈላሊና ከነብለን፣ ሱዛን ኣብ ናይ ዓበይቲ፣ ሚዛን ኣብ ናይ ጁኒየር ንምባል እዩ ዝጠቕሶ ዘለኻ። ሕራይ ክንቅጽል ኢና። እስከ ከመይ እቲ ሒዘንኦ ዘለዋ ኣቃውማ ኹን፣ ነቲ ምድላወተን ኹን፣ እቲ ዝሃርምኦ ዘለዋ ግዜ ከመይ ረኺብካዮ? እዋ፣ እቲ ምድላዋተን ኣዝዩ ጽፉፍ እዩ ደሎ። ብሓፈሻ ማለት ጽቡቕ ሰሪሐን ጽቡቕ ግዜ እውን ኣለወን ማለት እዩ። ናይ ቤቱን ናይ ሚዛንን ማለት እዩ። ኣብቲ ኢንዲቪጁዋል ታይም ትራያል ኣዝዩ ብዙሕ ግዜ ሰሪሕናሉ ኢና። ጽቡቕ ግዜ ኣለወን። ተዓዊተን ከም ዝመጸ ከዓ ዘጠራጥር የብለይን ማለት እዩ። ጽቡቕ። ንኪሎ ሜተር ዝምልከት ዝበጻሕኻዮ ኣሎ ድዩ? ኣብ ናይ ግዜ ኹን ኣብ ናይ ጽርግያ ጁኒየር ደቂ ኣንስትዮ ዘካየድኦ? እዋ፣ እቲ ናይ ጁኒየር ደቂ ኣንስትዮ ታይም ትራያል 11.5 ኪሎ ሜተር ማለት እዩ ተሰሪዕለን ዘሎ ውድድራት ማለት እየ። ጽቡቕ ሳይሞን፣ ከምዚ ትገልጾ ዘለኻ፣ ጽቡቕ ምድላው ጌርኩም ከም ዘለኹም፣ ናይ ዓወት መንፈስ ሒዘን ኣብ ገጸን እውን ንሪአን ኣለና። ኣብ ዘካየድኦ ዘለዋ ልምምድ ይኹን ኩሉ ነገር እውን ክንከታተለን ቀኒና ኢና። እስከ ኣብተን ናይ ዓበይቲ ክንምለስ፣ እዘን ዓበይትን ትሕቲ 23 ዓመት እውን ፈለማ በዓል መን እየን? መን እየን ከ ኣብ ክሮኖሜተር ናይ ግዜ ውድድር ከምኡውን ኣብ ሪለይ ኣብ ናይ ጽርግያ እንዳልካ ዝፈላለ ውድድር ከመይ ጌርካ ፈላሊኻየን ኣለኻ? እዋ፣ እዘን ተቐዳደምቲ ተመሪጸን ዘለዋ ብመጀመርያ ኣድያም ዳዊት፣ ሱዛና ፍሳሄ፣ ቅሳነት ወልደሚካኤልን ሚለና ያፌትን እየን። ኣብቲ ናይ ኢንዲቪጁዋል ታይም ትራያል ዝገብራ ተቐዳደምቲ ከዓ ኣድያም ዳዊትን ሱዛና ፍሳሄን ማለት እዩ። ኣብታ ናይ ሪለይ ዘላትና ውድድር ከዓኒ ኣድያም ዳዊት፣ ሱዛና ፍሳሄ፣ ሚለና ያፌት ማለት እዩ። ኣብቲ ናይ ሮድ ሬስ ከዓኒ ኣርባዕቲአን ማለት እዩ። ኣድያም ዳዊት፣ ሱዛና ፍሳሄ፣ ቅሳነት ወልደሚካኤልን ሚለና ያፌትን ማለት እዩ። ጽቡቕ ሳይሞን፣ ብሓፈሻ ዝትበና ዘለኻ መግለጺ ምስ ሒዘንኦ ዘሎ ኣቃውማ ጽቡቕ ከም ዘሎ ትሕብረና ኣለኻ። ካብ ካልኦት ሃገራት ብድሆ መን ክብድሃኹም ዝኽእላ ካልኦት ኣፍሪቃውያን ሃገራት ብደቂ ኣንስትዮ ሓያላት ኢልካ መወዳድርትና ክኾና እየን ኢልካ ዝገመትካየን ወይ ዝፈለጥካየን ኣለዋ ዶ? ከም በዓል መን ሃገራት እየን ምሳኹም ክጻወታ ሕጂ? ብሓፈሻ እተን ሃገራት ብዙሓት ክኾና ይኽእላ እንድየን፣ ግን እተን ተጠቀስቲ ንዓና ከዓ ከም ስግኣት ወይ ከዓ ንሕና ከምኣተን ንዓተን ኩሉ ግዜ ጠመተ ክንገብረለን ዝግባአና እዘን ሞሪሸስን ሳውዝ ኣፍሪቃን ዝኣመሰላ ተቐዳደምቲ ሃገራት ዝያዳ ኣብኣተን ቁሩብ ኣተኩሮ ጌርና ንሰርሕ ኢና። ማለት ንሕና ክሳይ ንገብረሉ መንገዲ የለን፣ ግን ንዓኣተን ቁሩብ ጠመተ ጌርና ንሰርሓሉ ጸኒሕና ኢና። ኣብቲ ውድድራት ከዓ ብዝያዳ ኣብኣተን ፎካስ ጌርና ኢና ንሰርሕ ማለት እየ። ጽቡቕ ሳይሞን፣ ሕራይ፣ ንሕና እውን ጽቡቕ ዓወት ንምነየልኩም። ኣብ መወዳእታ ከተመሓላልፎ ትኽእል መልእኽቲ ተዘይኣልዩ ዕድል ክበካ። እዋ፣ መወዳእታ ከመሓላልፎ ደሊ መልእኽቲ ብሓፈሻ ኩሉ ተጠቒሱ እንድዩ። ካብ እቲ ኣነ ቁሩብ ካብቲ ናይ ተመኩሮይ ጉዳይ ግን ኣብዘን ደቂ ኣንስትዮ ቁሩብ ጠመተ ጌርና እንድሕር ሰሪሕናስ ከም ዘለዎ ኣብቲ ናይ ምዕጻው ዝያዳ ኣቐዲመን እንዳዳ ተዓጽየን ነቲ ሃገራዊት ጋንታ ኣርባሒ ኮይኑ ይስማዓና። ኣነ ምስቲ ናተይ ሕጂ ኣብዚ ርእየን ዘለኹ ካብቲ ተመኩሮ ማለት እዩ። እቲ ካልእ ግን ኩሉ ነገር ድልው እዩ። ንሳተን እውን እቲ ናይ ምውፃእ ዕድላተን እቲ ናይ ሃገራዊት ጋንታ ምምራፀን ንባዕሉ ሞቲቬት ገይርወን ስለ ዘሎ ነቲ ሃገራዊት ጋንታ ንኽዕውታ ከዓ ዘይተኣደነ ፃዕሪ ይገብራ ኣለዋ። ዋላ ሞራለን ኩሉ ነገረን ከዓ ትስፉዋት እየን። ንኽዕወታ ከዓ ሙሉእ ምትእምማን ገይረን እየን ኣትየን ዘለዋ። ጽቡቕ ሳይሞን፣ ርሑስ ጉዕዞ፣ ጽቡቕ ዓወት ከዓ ሒዝኩም ብሰላም ጥዕና ናብ ሃገርኩም ክትምለሱ ትምኒትና እዩ። ዝኸበርኩም ተኸታተልትና፣ ሕጂ እውን ምስ ገለ ተቐዳደምትን ኣሰልጠንትን ከነዘራርብ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። የውሃና፣ እንቋዕ ሓጎሰና። ከበሮ፣ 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 ከበሮ። ሕራይ ክቡራት ተኸታተልትና፣ ሕጂ እውን ሓለቓ ሃገራዊት ጋንታ ደቂ ኣንስትዮ ናይ ዓበይትን ትሕቲ 23 ዓመትን ኣድያም ዳዊት ንምድላዎት ውድድር ቻምፒዮን ኣፍሪቃ ኣመልኪታ ናብ ተዓዘብቲ ክትገልጽ እያ። ሕራይ ኣድያም፣ ከመይ ቀኒ ምድላው? መጀመርታ ነዚ ዕድል ዝሃብኩምኒ፣ ምድላው ሃገራዊት ጋንታ ብጣዕሚ ጽቡቕ ኣሎ። ከመይ ኣለዋ ተቐዳደምቲ? ከመይ ክዳለዋ ቀኒን? ተቐዳደምቲ ኣንደር 23ን ጁኒየርን ኢና ዘለና። ብሓባር ክንሰርሕ ቀኒና፣ ጽቡቕ ልምምድ ጌርና ኣለና። ክንዕወት ኢና ኢኻ ዝብል። ሕራይ ኣድያም፣ ቻምፒዮን ኣፍሪቃ መበል ክንደይ ግዜ ክሳተፍ ዘለኺ? ኣብ ግብፂ ተሳቲፍኪ ነርኪ? ክልተ ማለት እዩ። እዚ ክልተ ማለት እዩ። ሕጂ ካልኣይቲ ዲኺ ክሳተፍ ዘለኺ? ቻምፒዮን ኣፍሪቃ ንኻልኣይ ግዜ ወኪለ ዝኸይድ ዘለኹ። ጽቡቕ፣ ኣድያም፣ ኣብ ግብፂ ጽቡቕ ዝኾነ ዓወት ተጓናጺፍክን ኢኽን ናብ ሃገርክን ተመሊስክን። ምስዚ ሕጂ ክተካይድኦ ዝቐነኽን ልምምድን ምስቲ ኣቃውማኽን ሒዝክንኦ ዘለኽንን ናይ ዓወት መንፈስክን ከመይ ኣሎ? ሕጂ እውን ካብኡ ብዘይፍለ ብጽቡቕ ኢና ተለማሚድና ዘለና። ኣብ ጽቡቕ ኮንዲሽን ኢና ዘለና። ተዓዊትና ከም ንመጽእ ከዓ በዓል ተስፋ ማለት እዩ። ጽቡቕ፣ ኣብ ምንታይ ውድድር ኢኺ ትሳተፊ እስከ? ኣነ እኮ ሰለስተ ፀወታ እንድየን ዘለዋ፣ ኣብ ሪለይ፣ ኣብ ናይ ውልቀይ ናይ ክሮኖ፣ ኣብ ቸርኪቶ ከዓ ኣብ ሰለስቲአን ክኣቱ እየ ማለት እዩ። ፅቡቕ ኣድያም፣ ንሕና እውን ዓወት ንምነየልኪ። ነቲ ናይ ዝሓለፈ ውድድር ሻምፒዮን ኣፍሪቃ ዝተዓወትክን ኣብ ሃገረ ግብፂ ደጊምክን ናብ ሕጂ ዝካየድ ውድድር እውን ዓወት ሒዝክን ክትመፃ ሰብ ሙሉእ ተስፋ ኢና። ሕራይ፣ ዝኸበርኩም ተኸታተልትና፣ ሕጂ እውን ተቐዳዳማይ ሴም ኢየብ ኣብ ምሳና ኣሎ። ሕራይ ሴም ኢየብ፣ ከመይ ኣሎ ምሽብሻብ ኣብ ምብጋስ ኢኻ ዘለኻ? ኣምላኽ ይመስገን፣ ፅቡቕ ደሓን እዩ። ከመይ ተዳሊኹም ኣቐኒኹም ኣለኹም ነዚ ናይ ቻምፒዮን ኣፍሪቃ? ደሓን እዩ፣ ፅቡቕ፣ ብዓቕምና ዝከኣልና ክንገብር ተዳሊና ኣለና። ኣብዚ ቦኽሪ ተሳትፎ ናይ ቻምፒዮን ኣፍሪቃ ንጁኒየር ወኪልካ ትሳተፍ ኣለኻ። ኣብ ውሽጢ ሃገር ኣብ ቻምፒዮን ኤርትራ ሳልሳይ ተዓዋቲ ኮይንካ ነርካ ኢኻ። ካብ ግዜ ናብ ግዜ ተምፅኦ ዘለኻ ብቕዓት እውን ዝበለፀ እዩ። ስለዚ ኣብ ቻምፒዮን ኣፍሪቃ ናይ ጁኒየር ሕጂ ንስኻ እንታይ ዓይነት ውፅኢት ከተምፅእ ኣብ ምድላው ተቐሪብካ ኣለኻ? እስከ ኣብ ምንታይ ኢኻ ከተድምዕ? እወ፣ ከም ዝበልኪ ኣብ ቻምፒዮን ኤርትራ ሳልሳይ ኣምፂአ ነይረ። ደሓን እዩ ምድላዋተይ፣ ብጣዕሚ ፅቡቕ እዩ ዘሎ። ከምዚ ኩሉ ኣምላኽ ከም ዝፈቐዶ ኩሉ ንዓወት ኢልና ኢና ካብዚ ንብገስ ዘለና። ከም ተቓዳሚ መጠን ከዓ ኩሉ ናብ ንቀዳማይ ማለት እዩ ናብኡ ኢና ንምነ ዘለና። በቃ ወላ ሓንቲ ዝብሎ የብለይን፣ ግን እታ ናይ ቀዳማይ ከም ቻምፒዮን ኤርትራ ሳልሳይ ዘምፃእኽዎ ክልተ ሃዲሞምና ነይሮም። ኣብዚ ከዓ ዝኾነ ሰብ ከነህድም ከም ዘይብልና እሱ መምሃሪ ነይርና። ሕጂ ከም ሳልሳይ ኣምፂአ ተኣኪባ ነይራ ተኾንካ ቀዳማይ ምሰዓርኳ ነይረ ማለት እዩ። ሕጂ ኣብ ቻምፒዮን ኣፍሪቃ ከዓስ ዝኾነ ሰብ ከነህድም ከም ዘይብልና እሱ ዓቢ መምሃሪ ንዓና ማለት እዩ። ፅቡቕ ሴም፣ ንሕና እውን ዓወት ንምነየልካ። ሓደ ካብቶም ካብ ግዜ ናብ ግዜ እንዳዓበዩ ዝመፁ ዘለዉ ተቐዳደምቲ ኢኻ። ብፍላይ ከዓ እስኻ ከዓ ኦልራውንደር ማለት ኣብ ኩሉ ተድምዕ ኢኻ። ቅፅበታዊ ውድድር ትገብር፣ ዋላ እውን ኣብ ኩሉ ትኣቱ ተቐዳዳማይ ስለ ዝኾንካ፣ እቲ ጉጅለ ትተኣከብ ኣይትተኣከብ እውን ንዓኻ ዘፀግም ኣይኮነን። እወ፣ ኣብ ኩሉ ክሳተፍ ይኽእል እየ። ስፕሪንት ክገብር ይኽእል እየ። ከምኡውን ዓቐብ ኣብ ክሮኖ ከማን ክዝውር ይኽእል እየ። ኣብ ኩሉ። ፅቡቕ፣ ሕራይ ርሑስ ጉዕዞ ግበረልኩም። ብዓወት ኣብ ሃገርኩም ተመሊስኩም ክንራኸብ ከዓ በዓል ሙሉእ ተስፋ እየ። የቐንየልና። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሙሉእ ሽምኪ ምስ ተዓዘብቲ ክተላሊና። ቤትኤል ኤፍሬም ይበሃል፣ ተቐዳዳሚት ብሽክለታ ጋንታ ደቡብ። ሕጂ ንሃገር ወኪለ ከዓ ኣብ ኬንያ ፀወታ ኣለኒ። ፅቡቕ ቤቱ፣ እስኺ ከም ኣብ ናይ ኮርሶ ውድድር ሓፂር ዕድመ ከም ምግባርኪ ንጁኒየር ወኪልኪ ከዓ ኣብ ክሮኖሜተር ክትሳተፊ ኢኺ፣ ከምኡውን ኣብ ናይ ፅርግያ ከመይ ረኺብክዮ እዚ ምድላው? ወይ ከዓ ከም በኹሪ ውድድርኪ ነዚ ውድድር ቻምፒዮን ኣፍሪቃ፣ ሓዳሽ ኣብ ናይ ዳ ኮርሶ ተቐዳዳሚት ጥራሕ ዘይኮንክስ፣ ከምኡ እውን ኣልግብ ኣቢልኪ ከዓ ንማልያ ሃገራዊት ጋንታ ለቢስኪ ኣብ ውሽጢ 10 ወርሒ ዝተፈላለዩ ዓወታት ትጓናፀፊ ፀኒሕኺ። እስከ ከመይ እዩ እዚ ምድላዋትኪ? ካበይ ይመፅእ እዚ ብቕዓት? እንታይ ዓይነት ምድላው ኢኺ ትገብሪ እስከ? ኩሉ ናይ ኣምላኽ እንድዩ። ሳላ ኣምላኽ ኣብ ከምዚ ደረጃ በፂሐ። ምትሕጋዝ ናይ ፌደሬሽን ይኹን ናይ ኣሰልጠንቲ ኣይተፈለየንን ክሳብ ሕጂ። ሕጂ እውን በቃ ኣምላኸይ ብጣዕሚ እየ ዘመስግኖ ኣብዚ ደረጃ ምብፅሑ። ኣብ ሓፂር ግዜ እየ ኣብዚ በፂሐ ዘለኹ። ካብ ኩሉ ብጣዕሚ እየ ዘመስግነኩም ሃገራዊ ፌደሬሽን እውን። ሚካኤል ትኩእ ከዓ ብጣዕሚ ተቢልኒ እዩ። ኣብ ከምዚ ንክንበፅሕ ትሬን እውን ብርቱዕ ሂብና እዩ። ካልኣይ ከዓ ተዓፂና ኢና ቀኒና ኣብዚ ትሬን ብርቱዕ ኢና ንሰርሕ ቀኒና። ፅቡቕ። እስከ ኣብ ናይ ኮርሶ ውድድር ካብ ትሰግሪ እንታይ ዓይነት ዓወት እሞ ተጓናፂፍኪ ኣለኺ ንተዓዘብትና ብሩህ ክኾኖም? ኣብ እንዳ ኮርሶ ጥራይ ቻምፒዮን ኤርትራ ክሮኖሜተር ካልኣይቲ ኣምፂአ ነይረ። ኣብ ደቀምሓረ ከዓ መምረፂ ነይርና ወርሒ 8 ዕለት 30 ቀዳመይቲ ወፂኣ ብጅሮ ማለት እዩ። ናይ 10 ደቂቕ፣ ልዕሊ 10 ደቂቕ ነበረ። ኣብ ኤሪ ጁኒየር ውድድር ኣብ ሃገራዊ ፌደሬሽን ዘዳለዎ ኣብ ከተማ ደቀምሓረ ንመወዳድርትኺ ከም ትገልፅዮ ዘለኺ ብነዊሕ ፈሊኺ ልዕሊ 10 ደቂቕን 11 ካልኢትን ፈሊኺ ኢኺ ብዙርያ ደሪብኪ ቀዳመይቲ ኮይንኪ ተዓዊትኪ። እዚ ዓወት እዚ ንዓኺ ሕጂ ነዚ ትኸድዮ ዘለኺ መገሻ እንታይ ፍናን ህበኪ? ብጣዕሚ ፅቡቕ እዩ። ካብኡ ንላዕሊ ተቢለስ ኣብኡ ዕድላት ረኺበ ጋንታ ረኺበ ክመፅእ እዩ ዘሎ ዕላማይ። ጽቡቕ፣ ገና ንእሽተይ ተቐዳዳሚት ናይ ጁኒየር ጓል 17 ዓመት ኢኺ ዘለኺ። ካባኺ ብዙሕ ትጽቢት እዩ ዘለና። እሞ ኸኣ ኣብ ናይ ጽርግያን ኣብ ናይ ግዜ ውድድርን ሰናፍ ኣይኮንክን። እስከ ሕጂ ኣብዚ ከተካይድዮ ተዳሊኽዮ ዘለኺ ናይ ግዜ ውድድር ምስቲ ቅድሚ ሕጂ ተሃርምዮ ዝጸናሕኺ ኣብ ቻምፒዮን ኤርትራ ዝሃረምክዮ ግዜን ከመይ ኣሎ ግዜኺ? ዓቂብክዮ ዘለኺ ወይ ኣመሓይሽክዮ ዘለኺ? እዎ፣ ግዜ ኣመሓይሸዮ ኣለኹ። ማራ ተቢሉ ኣሎ፣ ተቐይሩ ኣሎ። ለውጥስ ገይረ ኣለኹ ካብ ቻምፒዮን ኤርትራ ማለት እዩ። ሕጂ እውን እታ ደላ ክሮኖሜተር ማራ እያ ሓጻር። ኣበርቲዐ ሰሪሐስ ክስዕራ ማራ እዩ ተስፋ ዘለኒ። ጽቡቕ ልምምድ ኢኺ። ናይ ግዜ መቀዳደሚት ብሽክለታ ብሃገራዊ ፌደሬሽን ዝተዳለወልክን ጌርኪ ክትለማመዲ ቀኒኺ። ከመይ ረኺብክያ እዛ መወዳደሪት ናይ ግዜ ውድድር ብሽክለታ? ብጣዕሚ ጽብቕቲ ኩሉ ነገራ፣ ዋላ ኩሉ ከኣ ይተሓባበሩና ስለ ዝኾኑ ማራ ጽብቕቲ። ችክሊስታና እውን ብጣዕሚ እየ ዘመስግኖም። ጽቡቕ፣ ኣብ መወዳእታ እስከ ናይ ምስጋና ዕድል ክበኪ። ሃገራዊ ፌደሬሽን መጀመርያ ኣምላኸይ፣ ካልኣይ ሃገራዊ ፌደሬሽን ብጣዕሚ እየ ዘመስግኖ ኣብዚ ደረጃ ዘብጽሑና። ከምዚ ዓጽዮም ኣብ ከምዚ ደብጽሑና ብጣዕሚ ክንክሕሶም ኢና ንሕና እውን ሕጂ ጌሽና። ሳይሞን ከኣ ኣሰልጣይና ካብ ጎንና ከይተፈለየ፣ ከምኡ እውን ስዒድ ችክሊሳና ብሓጺሩ ኩሎም በዓል ሓላዋይ ገለ ኣብ ጎንና ኮይኖም እዮም። በዓል ኮኾብ በቃ ብጣዕሚ እየ ዘመስግኖም። ንኣምላኸይ ከኣ ኣመስጊነ ኣይጸግቦን እየ፣ ብጣዕሚ እየ ዘመስግኖ። ኩሉ ግዜ በቃ ኣብ ትሕቲኡ ስለ ዝኾነ ሕጂ እውን ኣብ ጎነይ ኮይኑ ጸሎት ኩሉ ጸሎተይ ከስምረለይ ሓሳብ ልበይ ብጣዕሚ እየ ዝልምኖ። ጽቡቕ፣ ንሕና እውን ዓወት ንምነየልኪ። ከምቲ ትገልጽዮ ዘለኺ ብተደጋጋሚ እውን ናይ ዓወት መንፈስ እንዳንበብና ካብ ገጽኪ ነዚ ዝርርብ ነካይዶ ዘለና። ካብተን ክዕወታ እየ በሃልቲ ድልየት ዘለኪ ስለ ዝኾንኪ ከኣ ኣምላኽ ከኣ ንዓኺ ዓወት ከም ዝበኪ ናይ ምሉእ ተስፋ ይገልጸልኪ። ኣብ ዓወት ተዓዊትኪ ምስ ምሉእ ጥዕናኺ ናብ ሃገርኪ ምስ መጻኺ ንተዓዘብቲ ከምዚ ዓይነት ደጊምና ክንራኸቦም ኢና። ሰላም መገሻ ይግበረልኪ። Thank you, thank you። ኣሜን። ሕራይ ዝኸበርኩም ተኸታተልትና፣ ሕጂ እውን መካኒክ ሃገራዊት ጋንታ ብሽክለታ ኤርትራ ኮኾብ ኢዮብ ኢና ኣብዚ ኣብ ምሽብሻብ ምብጋስ ዝተፈላለያ ብሽክለታት ኣብ ምዕሻግ ቦርሳን ካልእን ዝርከብ ዘሎ። እዞም ብድሕሪ መጋረጃ ኮይኖም ንውጽኢት ሃገራዊት ጋንታ ብሽክለታ ዓቢ ኣበርክቶ ዝገብሩ ዘለዉ መካኒክ፣ ማሳጅ፣ ከምኡ ድሕሪ ኣሰልጣኒ ኮይኖም ሓገዝ እንዳበርከቱ ዝርከቡ፣ ቀንዲ ዕማሞምን ስርሖምን ከምዚ ንዕዘቦም ዘለና ወይ ድማ ንከታተሎ ዘለና፣ እዞም መካኒክ ነዘን ብሽግለታ ኣብ ዝተፈላለየ ግዜ፣ ኣብ ግዜ ውድድር፣ ኣብ ግዜ ትሬይን፣ ከምኡ እውን ኣብ መገሻ ምምጻእን ምምላስን፣ ኣብ ምጥርናፍን፣ ፋሕፋሕ ኢለን ዝጸንሓ ኣብ ምግጥጣምን ዓቢ ኣበርክቶ ዝገብሩ ዘለዉ እውን እሞ፣ ሕራይ ኮኾብ፣ ከመይ ኣሎ ድኻም? ደሓን እዩ፣ ጽቡቕ ኣሎ። እቲ ውድድራት፣ ከም ንፈልጦ ሻምፒዮን ኣፍሪቃ ኩሉ ግዜ ሃገራዊት ጋንታ ኤርትራ ብዝሕ ዝበሉ ተቐዳደምቲ እያ ትወስድ። ስለዚ ብኡ መጠን ከኣ እቲ ምድላዋት ኣዝዩ ዓብዪ ማለት እዩ። ብኩሉ ከባቢ 30 ዝኾና ብሽክሌታ ሒዝና ንኸይድ ኣለና ማለት እዩ ሕጂ። ስለዚ ብዝከኣል ከኣ ዓወት ሒዝና ነቲ ህዝብን ሃገርን ዘኹርዕ ዓወት ሒዝና ክንምለስ ከኣ ተስፋ ገብር ማለት እዩ። ሕራይ፣ እስኹም ካብቶም ብድሕሪ መጋረጃ ኮይንኩም ንዓወት ቅድም ብሽግለታ ኤርትራ ኣብ ዓቢ ንኽበጽሕ ትገብሩ ኢኹም። ከም ንሪኦኩም ቀጻሊ ኣብ ግዜ ውድድር ይኹን ድሕሪ ውድድር ኩሉ ግዜ ኣይተዕርፉን ኢኹም። ሕጂ እዘን ኣስታት 30 ዝኾና ብሽግለታ ናይ ግዜ መወዳደሪ ይኹን ናይ ጽርግያ፣ ኩለን ኣብ ሓደ ባልጃ ዓሽግካ ምስ ብጾትካ ኮይንካ ኢኻ ኣብ ምብጋስ ትሸባሸብ ዘለኻ። እቱ ምስ በልኩም ቀንዲ ስራሕኹም ሕጂ እንታይ እዩ? እወ፣ ብዓብዩ እቲ ስራሕ፣ ከም ትፈልጦ ቁሩብ ክብድ ኢሉ እቲ ናይ ሜካኒክ ስራሕ ብዝያዳ ንምቕራቡ፣ ዝያዳ ነቶም ተቐዳደምቲ ዘድልዮኦም ብሽክሌታ እቱ ምስ በልካ ትገብሮ መጀመርያ ንብረትካ ከመይ ኣትዩ ክትቆጻጸር ኣለካ ማለት እዩ። ኩለን ብሽክሌታታትካ ብዝግባእ ኣትየን ድየን ትርኢ። ብድሕሪኡ ዘሎ ከኣኒ ኣብቲ ናይ ምግጥጣም ስራሕ ትኣቱ ማለት እዩ። ነቶም ተቐዳደምቲ ኣብቲ ዘዕርፍሉ ግዜ ቀልጢፍካ ኣቲኻ እስኻ እተን ብሽክሌታ ክተዳልወን ኣለካ ማለት እዩ። እትው ኢልካ ቀዳምነት ስራሕና ሕጂ ንገብሮ ንሕና እሱ እዩ። ኣብዚ ዝኸድናዮ ዓዲ መጀመርያ እትው ኢልና ብሽክሌታታትና ብዝግባእ ተቐቢልና፣ ብዝግባእ ኩሉ ዘድልየን ዕጥቂ ኣዕጢቕና ነዳልወሎም ንተቐዳደምቲ። ብድሕሪኡ እሶም ንጽባሒቱ ድዩ ሽዑ መዓልቲ ድዮም ከከም ድልየቶም እቲ ወፂኦም እቲ ዝደልይዎ ዓይነት ትሬኒንግ ይጅምሩ ማለት እዩ ኣብቲ ዝኸድዎ ሃገር። ስለዚ ከምኡ እዩ እቲ ስራሕና። ዝኸበርኩም ተኸታተልቲ፣ ከምዚ ትከታተልዎ ዘለኹም መካኒክ ስርሑ ከቢድ እዩ። እዘን 30 ብሽግለታ ኣብ ኢዶም ምስ ተረከባ እትው ኢሎም ከካብ ዘለዎ ባልጃ ወይ ባኮ ተዓሺገን ኣውፂኦም ፋሕፋሕ ንዝበላ ገጣጢሞም ንተቐዳደምቲ ድልው ይገብሩሎም። ተቐዳደምቲ ከዓ ናቶም ዕጥቂ ዓጢቖም ኣብ እቲ ስሩዕ ልምምድ ብኣሰልጣኒኦም ዝወሃቦም እዮም ዝሳተፉ። ስለዚ ከቢድ ስራሕ እዩ ዘለዎም። ሕጂ እውን ርሑስ መገሻ ክገብረሎም እናተመነና፣ ኮኸብ እየብ መካኒክ ሃገራዊት ጋንታ ብሽግለታ ዓሺጉ ኣብ ምፅዓንን ካልእን እዩ ዝርከብ ዘሎ። ግዜኡ ከይንሕዘሉ፣ ክቡራት ተኸታተልትና፣ ሕጂ እውን ምስ ገለ ተቐዳደምቲ ወይ ካልእ ኣባላት ናይዚ ሃገራዊት ጋንታ ግዜ ተረኺብና ከነራኽበኩም ኢና። እንተዘይኮይኑ፣ እዛ ሃገራዊት ጋንታ ብሽግለታ ኤርትራ ኣብ ምብጋስ እያ ዘላ። ጽቡቕ ዓወት ሒዛ ክትምለሰና ድማ በዓል ሙሉእ ተስፋ እየ። ሰላም።